ብ1976 ካብቶም 6 ጨካናት ኣባላት ዝኾነት በቶም ናይ ጥንቲ ክቡር እምኒ ብምስራቃ ይጎይዋ ነበሩ። ቤል ግን ነቶም ዝጎይዋ ዝነበሩ ብብቕዓት ኣሽኪዓ ናብ ኣባላታ በዓል ስትሮንግሆልድ፣ ኑንቻክ፣ ሲንጃንስ፣ ጂንግላውድ፣ ዋይልድ ኑክለስን ናብ 6ኦም ጨካናት ቀንዲ ናይ ስራሕ ቦታኦም ከይዳ ተጸንበረቶም። ቤል እቲ ካርታ ንዋይልድ ሃበቶሞ ነቲ ካርታ ሪኡ ኣብታ ምሸቲኣ ናብ ፔንጅን ንምኻድ ወሰነ። ንጽባሒቱ ድማ ዋይልድ ናብቲ ናይቲ እምኒ ዘለዎ ቦታ ናብ ቻይና በጽሐ። ዋይልድ ሸተት እንዳበለን ዳወደቕን እንዳተስአን ነቲ እምኒ ይረኽቦሞ በቶም ሓለውቲ ናይቲ እምኒ መጥቃዕቲ ይበጽሖ። ብዘገርም ክእለት ድማ ዋይልድ ነቶም ሓለውቲ ይስዕሮሞ ነቲ ክቡር እምኒ ይወስድ። ድሕሪ ብዙሕ ከይጸንሐ ናብቲ እምኒ ቀጠልያ መብራህቲ ይኣትውሞ ብተወሳኺ ንዑ ጠጠው ከብሉ ዝተዳለዉ ሓለውቲ ይራኸብ። ነብሱ ንምክልኻል ዝተወሰነ ፈተነ ምስ ኣካይደ ድማ ንሓገዝ ንኣዕሩኽቱ የሰራርቦም። እንተኾነ ግን ቤል ይሕሊፍ ሃበቶሞ የዕሩኽቱ ነቲ እምኒ ምስ ሃቦም ከም ዝወድቕ ገበርዎ። ድሕሪዚ ትዕዝብትና ተቐይሩ መንእሰይ ጉሩ ናብ ዝመሃሩሉ ቤት ትምህርቲ ይቕየር። መምህር ንጉሩ ብዛዕባ ዕላምኡ ምስ ሓተቶ ቁፅሪ 1 ዓመፀኛ ክኸውን እየ ዝደሊ ኢሉ ብድፍረት መለሰ። ድሕሪ ትምህርቲ ጉሩ ምስ ኣዕሩኽቱ ኬቨን ቦብ ስቱዋርትን ኮይኑ ብሞተ ተሰቒሎም ይኸዱ። ሙሉእ መዓልቲ ድማ ህውከት ክፈጥሩን ክጽይቑን ወዓሉ። ንጀላተ ክገዝኡ ሪጋ ጽበዩ ዝነበሩ ሰባት ኣጅቦ እንዳተኮሱ ክጽይቑ ወዓሉ። ናብ ገዛ ምስ በጽሑ ጉሩ ካብቶም 6 ጨካናት ኣባላት ዝተዘርግሐ ናይቲ ኣባሎም ዝነበረ ገዲፍዎ መተካእታ ንምርካብ ቃለ መሕተት ዕድመ ይበጽሖ። ኣብቲ መልእኽታ ጉሩ ተወዳዳሪ ከም ዝኾነ ገሊጻ ነቲ ናይ መልእኽቲ መሳርሒ ከም ዝትኮስ ኣጠንቀቐቶ። ድሕሪዚ ጉሩ ምስ ኣዕሩኽቱ ቀልጢፎም ክኸዱ ስለዘይከኣሉ ኣብታ መኪና ምፍንጃር ተኸሰተ። ድሕሪዚ ጉሩ ካብ ኣዲኡ ንምሕታት ተራኸበ። እቲ ምግቢ ግን ገና ስለዘይበሰለ ናብ ሚስጥራዊ ቦትኡ ብምኻድ ኣባላቱ ንምእካብ ብዛዕባ ምስቶም 6 ጨካናት ዝገብሮ ቃለ መሕተት ክነግሮም ኣምርሐ። ነሶም ድማ ነዚ ምስ ሰምዑ ኣመና ተሓጐሱ። ድሕሪዚ ናይ 6ኦም ጨካናት ዝተተክዐ ስእሊ ፖስተር ዘለዎ ገዛ ውሽጢ ምስኦም ናይ ምጽንባር ሕልሙ እንዳሓሰበ ይድቅስ። ኮይኑ ከዓ በዓል ኬቨን ብዙሕ ከይጸንሑ መጺኦም ኣጽበብሉ። እዚ ከምዚ ኢሉ ከሎ ኣብ ዜና ዝተዘርግሐ እቶም 6 ጨካናት ኣብ ናይ ቻይና ሓድሽ ዓመት ናይቲ ክቡር እምኒ ሽሑር ተጠቂሞም ንኤቭሊ ስዒሮም ኣብ ዓለም ሓያላትን ጨካናትን ናይ ምዃን ሓሳቦም ተቓልሐ። ብኣዕሩኽቱ ዝተኸድዐ ዋይልድ ነቲ ዜና ብታዕሳን ሕርቃንን ይከታተል። ካልኦት ሓገዝቱ ድማ ቀልጢፎም ይመጽሞ ክፍሊት ሓተቱ። ዋይልድ ግን እምቢ ብምባል ምስኦም ይበኣስ፣ ንኹሎም ድማ ሰዓሮም። ምስቶም 6 ጨካናት ናይ ጉሩ ዓቢ ቃለ መሕተት መዓልቲ በጽሐ እሞ ንዕኦም ክማርኽ ተሃንጠየ። ቀጺሉ ክዳኑ ቀይሩ ክወፅእ ከሎ እቶም እሙናት ኣዕሩኽቱ ምስኡ ንኽኸዱ ተስፋ ገይሮም ኣብ ኣፍ ደገ ይጽበይዎ ነበሩ። እንተኾነ ግን ጉሩ ምስኡ ክወስዶም ኣይደለየን እሞ ገዲፍዎም ይኸይድ። ንሶም ግን ብህቡዕ ይኽተልዎ። ጉሩ ናብቲ ናይቶም 6 ጨካናት ናይ ስራሕ ቦትኡ ምስ በጽሐ ነቲ ቤሊ ዝነገረቶ ሚስጥራዊ ኮድ ንዶክተር ነፋሪው ብፍርሒ ነገሮ። እቲ ሓላዊ ብጽንታ ድሕሪ ምስማዕ ንጉሩ ናብ ሓደ ክላስ ይወስዶሞ ሲዲ ይህቦ። ጉሩ ነቲ ሲዲ ምስ ወልዖ የዕሩኽቱ ብደገ ኮይኖም እንታይ ገብር ምህላው ክርኢ ይጽበዩ ነበሩ። ጉሩ እንዳሰምዐ ከሎ እቲ ዶክተር ንጉሩ ነቲ ሲዲ ንድሕሪት ከጻውቶን ብጽምዋ ክሰምዖን ይነግሮ። ድሕሪዚ ዘስተውዕልን በሊሕ ኣእምሮ ዘለዎ ሰብ ጥራሕ ክፈትሖ ዝኽእል መልእኽቲ ጉሩ ካብቲ ሲዲ ዘሰምዖ ክገልጽ ብምኻሉ እቲ ዶክተር ብናይ ጉሩ ናይ ኣተሓሳስባ ብቕዓት ተደነቐ። ነሱ ዝሰርሖ ፍሉይ መሳርሒ ድማ ክህቦ ወሰነ። ናብቲ ቀንዲ ናይ ስራሕ ቦትኦም ናይቶም 6 ጨካናት በጽሐ። በዚ ድማ ንቃለ መሕተቱ ንምክያድ ተሃንጠየ። እንተኾነ ግን ንጉሩ ናብ ቤት ትምህርቱ ንኽምለስ ካብ ቤል ጀሚሩ በቶም ካልኦት ኣባላታ ድማ ጸርፊ በጽሖ። ጉሩ ግን ንዕኦም ንምእማን ኣብ ውሽጡ ዘሎ ቆራጽነት ከርእዮም ወሰነ እሞ ኣብቲ ናይ ቃለ መሕተት ሰዓት ነቲ ክቡር እምኒ ንምስራቕ ፈተነ። ነቲ ስርቂ ዝረኣየት ቤል ድማ ብቕጽበት ንስትሮንግሆልድ ንኽሕዞ ኣዘዘቶ። እንተኾነ ግን ጉሩ ነቲ ዝፈርስ ዝነበረ ዕድል ሰጊሩ ምስ ነፋሪዮ ንምርኻብ ናብ ላዕሊ ወፀ። ነፋሪዮ ድማ ዓቕሚ ናይ ጉሩ ስለ ዝፈልጥ ነቲ ክቡር እምኒ ሒዙ ንኽኸይድ የፍቅደሉ። ጉሩ ካብቲ ገዛ ክወፅእ ከሎ ብኸምዚ ዓይነት ድፍረት ዝመልኦ ሰብ ተገሪሙ ዋይልድ ይሪኦ ነበረ። ጉሩ ኣብቲ ብሽክለቱ ጠጠው ዘበለሉ ቦታ ምስ በጽሐ የዕሩኽቱ ስለ ዝረኣዮም ንኽሃድሙ ይነግሮም።
ስፌን ጆንስ ደድሕሪ እንዳጎየ ይስዕቦሞ እናይ ኩሩ ብሽክለታ ሸተት ትብል ኣብቲ ግዜቲ ድማ ቦብ ነቲ ክቡር እምኒ ሒዙ ይወድቕ ጉሩን ካልኦትን ነቶም ጨካናት ከዘናግዕዎም ከለዉ ንኮቱ ነቲ እምኒ ናብ ስርሖም ንክወስዶ ይነግሮ ጉሩ ንስትሮንግ ሆልድን ሲን ጆንስን ጂን ክላውድን ክስዕቦም ኮ እንተኸኣለ ቤል ግን ብሰንሰለት ጌራ ንብሽክለትኡ ጣበቐትሉ ጉሩ ግን ንብሽክለትኡ ብቕልጡፍ ብምዝዋር ካብ ኩሎም ክሃድም ከኣለ ድሕሪ ዝተወሰነ ነቲ ክቡር እምኒ ሒዙ ስለዘይተመለሰ ጉሩ ይጭነቕ ዓቕሙ ምስ ፈለጠት እናብኦም ኣባልነት ንኽትፅምብሮ ነቲ እምኒ ክመልሰላ ምዃኑ ይነግሮም ኣብ መወዳእታ ግን ኩሱ ኣብ ክንዲ እቲ ክቡር እምኒ ተራ እምኒ ሒዙ ደበኽ በለ በስ ድማ ጉሩ ሓሪቑ እንኹሎም ብምስኳብ ነቲ ክቡር እምኒ ባዕሉ ክደልዮ ወሰነ ጉሩ ንብረቱ ኣኪቡ ኣብ መንገዲ ከሎ ሃንደበት ብዋይልድ ተጨዊ ተወሰደ ሓደ ካብቶም ይዕረኽቱ ጉሩ ንናይ ዋይልድ መኪና ክረክብ ፈተነ እንተኾነ ግን ኣይከኣለን ድሕሪ ናይ ዋይልድ መጭወይቲ ንፅባሒቱ ምስኡ ተራኸበሞ ነቲ ክቡር እምኒ ኣብ ዝወስደሉ ሰዓት በቶም 6 ጨካናት ተኻሒዱ ካብኦም ከም ዝተፈለየ ገለጸሉሞ ጉሩ ነዚ ምስ ሰምዐ ሰንበደ ድሕሪዚ ዋይልድ ንጉሩ ነቲ እምኒ ክህቦ ይሓቶሞ ነቲ ሓቀኛ እምኒ ዝሰኣኑ ጉሩ ድማ ካብ ኮቱ ዝተቐበሎ ተራ እምኒ ይህቦ በዚ ዝሓረቐ ዋይልድ ከዓ ነቶም መሳርሕቱ ንጉሩ ካብ ገዛ ውፅኦም ንኽደርብይዎ ኣዘዞም ጉሩ ድማ መጀመርያ ናብ ገዝኡ ክድውል ለመነሞ ምስ ኣፍቀደሉ ኬቨን ንፃውዒት ቴሌፎን ተቐበለ በዚ ድማ ዋይልድ ነቲ እምኒ ከምፅኣሉን ኣብ ሳን ፍራንሲስኮ ኣብ ዝርከብ ገዝኡ ይፅበዮም ከም ዘሎ ይነግሮም ኣብ ውሽጢ 2 መዓልቲ ተንዘይምፅሙሉ ድማ ጉሩ ከም ዝመውት ይነግሮም ህይወት ጉሩ ኣብ ሓደጋ ከም ዝወደቐ ዝተረድአ ኬቨን ድማ ንኻልኦት ኣኪቡ ነቲ ክቡር እምኒ ዝገዝአ ሰብ ሓበሬታ ንምርካብ ንኦቶ ክሓትዎ ኣዘዘ ኦቶ ድማ ኣብ መወዳእታ ነቲ ቆልዓ ስለ ዝዘከሮ ብስእሊ ኣርኣዩ እሞ ድሕሪዚ ናብቲ ጎረቤት እቲ ቆልዓ ጉዕዞኦም ጀመሩ ኣብቲ ገዛ ምስ በፅሑ ኬቨንን ስቱዋርትን ቦብን ናብ ውሽጢ ክኣትዉ ከለዉ ኦቶ ግን ኣብ ደገ ክፀንሖም ይነግርዎ ሃንደበት ናይቲ ገዛ ጋራጅ ተኸፊቱ ኦቶ ነቲ ክቡር እምኒ ካብቲ ቆልዓ ዝተቐበለ ናይቲ ቆልዓ ክኡ ነቲ ክቡር እምኒ ኣብ ክሳዱ ገይሩ ክኸይድ ይርኦ ኦቶ ድማ ብሽክለታ ብምሓዝ ደድሕርቲ ብሞቶ ዝኸይድ ዝነበረ ሰዓበ ኬቨን ምስ ኣዕርኽቱ ድማ ንጉሩ ንምድሓን ነቲ ክቡር እምኒ ክረኽብዎ ይከኣሉን እሞ ናብ ሳን ፍራንሲስኮ ንምኻድ ወሰኑ ናብ ናይ ፍራንሲስኮ ምልክት ዘለዎ ኣውቶቡስ ኣትዮም ብዘይ ዝኾነ ሓሳብን መደብን ጉዕዞኦም ጀመሩ እቶም 6 ጨካናት ድማ ንናይ ጉሩ ገዛ ንምጥቃዕ ይዳለዉ ነበሩ ኬቨንን ይዕርኽቱን ናብ ኤርፖርት ምስ በፅሑ ብዘይ ፓስፖርትን ቪዛን ክኸዱ ከም ዘይክእሉ ስለ ዝፈለጡ ነቶም ፓይሎትን ተሓጋገዝቶም ብኸመይ ብቐሊል ከም ዝኣትዉ ይርእዎም እሞ ባዕሎም ከም ፓይሎትን ተሓጋገዝትን ኮይኖም ንምእታው ወሰኑ ኣብቲ ናይ መቆፃፀሪ ክፍሊ ድማ ስቲዋርት ማይክሮፎን ሒዙ ክፃወት ከሎ ኬቨን ድማ ናይ ምዝዋር ስርዓት ንምፍላጥ ይፍትን ነበረ ቦብ ድማ ነቶም ተጓዓዝቲ ብዝተወሰነ ኣሳሰየ ኬቨንን ስቱዋርትን ክረዳድኡ ብዘይምኽኣሎም ኣብ መንጎ ክልቲኦም በኣስ ተለዓለሞ ኬቨን ነቲ ኣየር ንምትሳእ ብግምት ንኹሎም ኣብ ውሽጢ ዝነበሩ መጠወቒታት ጠዊዕዎም ኣብታ ኣውሮፕላን ሽግር ይፈጥር ድሕሪ ዝተወሰነ ግን ነቲ ኣውሮፕላን ኣረጋጊኡ ጉዕዞኦም ጀመሩ ስቱዋርት ድማ ዕግርግር ኢልዎ ካብቲ ክፍሊ ወፀ ኬቨን ድማ ነቲ ኣውሮፕላን ባዕላ ከምትኸይድ ኣላርም መሊኡ ደቀሰ ቦብ እውን ንሓንቲ ትበክስ ነበረት ተጓዓዚት ህፃን የዘናግዓ ነበረ ናብ ሳን ፍራንሲስኮ ክበፅሕ ምስ ቀረቡ ብመበራብር ደወል ኬቨን ተሲኡ ነቲ ኣውሮፕላን ብሰላም ይዕለባ ጉሩ ድማ ኣብ ናይ ዋይልድ ንብረት ደብዛዝ ብርሃን ዘለዎ ገዛ ኣእዳው ብገመድ ተኣሲሩ ነበረ እቲ ክቡር እምኒ እንተዘይመፅኡ ድማ ኣብ ውሽጢ 48 ሰዓት ክፉእ ነገር ከም ዘጋጥሞ ዋይልድ ይገልፀሉ ኦቶ ድማ ነቲ በዓል ሞቶ ክከታተሉ ከሎ ከይተረድኦ ንንውሕ ዝበለ መንገዲ ተጓዓዘ ኬቨንን ስቱዋርትን ድማ ንናይ ዋይልድ መሕብእ ገዛ ተኸታቲሎም ረኸብዎ ግን ናብኡ ንምብፃሕ ብዙሕ ዝተርፎም መንገዲ ነበረ ኣብ መንገዲ ከለዉ ግን ቦብ ወዲቑ ኣብ ባቡር ስለዝተቐርቀረ ኬቨንን ስቱዋርትን ገዲፎም ክኸዱ ስለዘይደለዩ ናብታ ባቡር ነጢሮም ኣተዉ ኣብ መወዳእታ ኣብ ዝደልይዎ ቦታ ምስ በፅሑ ምስ ናይ ዋይልድ ሰባት ይራኸቡ ድሕሪዚ ኬቨን ተሓቢኦም ንኽኣትዉ ሓሳብ ኣቕረበ ከምቲ ዝሓሰብዎ ክኾነሎም ግን ኣይከኣለን እሞ ይስጓጉ መወዳእቶም ድማ ኣብ ናይ ቻይና ከተማ ክተሓዙ ከኣሉ
ነቶም ሓለውቲ ንሰለስቲኦም ክቕጥቅጥዎም ከለዉ እታ ናይ ቀደም ናይ ክንፉ መምህር ዝነበረት ማስተር ቻው ኣብ ክሊኒካ ኮይና ትዕዘብ ነበረት። ንኣሽቱ ቆልዑ ክቕጥቅጡ ምርኣያ ስለዘይከኣላ ድማ ኣብ መንጎ ኣተወት። በዚ ድማ ንኩሎም ቶም ሓለውቲ ብብቕዓት ሃሪማ ዘረረቶም። ድሕሪዚ በዓል ኬቨን ንጉሩ ንምድሓን ናብቲ ክሊኒክ ኣትዮም ነታ ማስተር ኩንግፉ ክትምህሮም ይልምንዋ። ቻው ኣብ መጀመርያ ኣይከውኒ በለቶም። ዳሕራይ ግን ንናይ ቦብ መሕዘኒ ገጽ ድሕሪ ምርኣያ ንኽተሰልጥኖም ወሰነት። ኣብ ካልእ ትዕዝብትና ናብ ናይ ጉሩ ገዛ ተመሊስና እቶም ኣባላት ናይ ጉሩ በዲኡ ማርላና ንናይ ክሽነ ንብረት ንምሻጥ ክእዘዙ የርኤና። እንተኾነ ግን ሰላማዊ ውዕሎኦም በቶም ንጉሩ ክረኽቡ ዝህንደዱ ዝነበሩ 6 ጨካናት ተቋረጸ። ቤል ንሓደ ካብኣቶም ጉሩ ኣበይ ኣሎ ኢላ ምስ ኣፈራርሓቶ ጉሩ ብዋይልድ ከም ዝተጨወየ ይናዘዝ። በዚ ድማ ዋይልድ ዝሞተ መሲልዎም ስለ ዝነበረ ን6 ጨካናት ኣደነቐ። ምስ ዋይልድ ንምርኻብ ድማ ብቕጽበት ናብ ሳን ፍራንሲስኮ ምርሑ። እዚ ከምዚ ኢሉ ከሎ ኬቨንን ካልኦትን በታ ናይ ቀደም ናይ ክንፉ መምህር ማተር ቻው ልምምዶም ጀመሩ። በቲ መሰረታዊ ትምህርቲ ብዕንጨይቲ ምስብባር ጀመሩ። እንተኾነ ግን ኬቨንን ስቱዋርትን ኣብ ልምምዶም ኣድህቦ ይህቡ ነበሩን። በዚ ድማ ማተር ቻው ተሃርሞም ነበረት። እቶም ጋርድታት ናይ ዋይልድ ድማ ብቻው ተቐጥቂጦም ምስ ተመለሱ ንዋይልድ ጥሮታ ንኽወፁ ሓተቱ። በዚ ድማ ብሕታውነት ዝተሰምዐ ዋይልድ ነቲ ቁፅሪ 1 ሽፍታ ክኸውን ዝደሊ ጉሩ ክፈትሖ ወሰነ። እቲ ነቲ በዓል ሞቶ ዝጎዮ ዝነበረ ኦቶ ድማ ነቲ ክቡር እምኒ ሂብዎ ብተመሳሳሊ ናብ ሳን ፍራንሲስኮ ኣፋነዎ። ጉሩ ድማ ነቲ ባሕር ገጽ ዝመልአ ባስካ ከጽርዮ ይፍትን እሞ ከመይ ከም ዝገብሮ ስለ ዘይተረድእ ግን ንዋይልድ ከመይ ከም ዝገብሮ ይሓቶ። ዋይልድ ድማ ናብቲ ባስካ ነጢሩ ኣተዎ እሞ በቶም ሓራግጽ መጥቃዕቲ በጽሖ። ጉሩ ግን ኣድሓኖ። ዋይልድ ብናይ ጉሩ ቆራጽነት ተገሪሙ ብኸመይ ሽፍታ ክኸውን ከም ዝኽእል ተሰማምዐ። እቶም ሰለስተ የዕሩኽቱ ድማ ኣብ ጫካ ውሽጢ ብማተር ቻው ፍሉይ ትምህርቲ ይወሃቦም ነበረ። ብምቕጻል ቻው ምስ ስቱዋርት ብምዃንን ንዕኡ ብምቕጥቃጥን ቴክኒክ ተርእዮምን ተለማምዶምን ነበረት። ብድሕሪዚ ቻው ንሰለስቲኦም ክሳብ ንጉሩ ከድሕንዎ ከም ዝኽእሉ ትእውጅ ልምምዶም ቀጸሉ። ጉሩን ዋይልድን ድማ ብዘገርም ነገር ኣብ ናይ ህዝቢ መፀራረይ ቦታ ዝርከብ ባንክ ንምስራቅ ዓለሙ። እንተኾነ ግን ሚስተር ፐርኪንስ ይረኽቦም እሞ ንዕኡ ንምትላል ዋይልድ ከም ዝሓመመ ከምስል ከሎ ጉሩ ድማ ናብቲ ናይ ካዝና ቦታ ይኸይድ። ጉሩ ናብቲ ናይ ካዝና ቦታ በጽሐ። እንተኾነ ግን ነቲ ካዝና ንምኽፋት ኣብ ናይ ፐርኪንስ በድሕሪ ጅባ ዝነበረ መፍትሕ የድሊ ስለ ዝነበረ በቲ እቲ ዶክተር ዝሃቦ መሳርሒ ሓገዝ ነቲ መፍትሕ ክረኽቦ ኸኣለ። ንዋይልድ ድማ ናይ ልቢ መምለሲ መሳርሒ ክትከለሉ ክብል ጉሩ ኣብ ባሓጉኡ ድሓን ከም ዘሎ ብምንጋር ካብቲ ባንኪ ንምውፃእ ወሰኑ። ኣብ ደገ ከዓ ንዋይልድ ይሕጉሶሞ ንናይ ሞናሊዛ ስእሊ ክሰርቕ ከኣለ። እዚ ከምዚ ኢሉ ከሎ ኬቨንን የዕሩኽቱን ንጉሩ ንምድሓን ናብ ናይ ዋይልድ ገዛ በጽሑ። እንተኾነ ግን ኣብቲ ገዛ ሰብ ክረኽቡ ይከኣሉን። ድሕሪዚ በዓል ቤልን ብፆታን ይመፁ እሞ ሰብ ስለ ዘይረኸቡ ነቲ ገዛ ከፈራርሱ ጀመሩ። ኬቨን ግን እቶም 6 ጨካናት ጉሩ ኣበይ ከም ዘሎ ክፈልጡ ይኽእሉ እዮም ኢሉ ብምሕሳብ ንቤልን ብፆታን ክከታተሉ ወሰኑ። ኦቶ ድማ ምስቲ በዓል ሞቶ ኣብ ሳን ፍራንሲስኮ በጽሐ። ብድሕሪዚ ተሰናቢትዎ ኸደ። ዋይልድ ድማ ናብ ገዛ ድሕሪ ምምላሶም ገዝኦም ፈራሪሱ ሪኦም ኣመና ሓዘኑ። ዋይልድ ብኸመይ ሸፋቱ ክኾኑ ከም ዝኽእሉ ዋላ እንተመሃሮም ሕጂ ግን ኣብ ልዕሊኡ ተላዒሎም ኣለዉ። በዚ ድማ ዋይልድ ገዝኡ ብምዕናዉ በቶም 6 ሸፋቱ ሓሪቑ ነበረ። ጉሩ ግን ካብኡ ንላዕሊ ሓሪቑ ነበረ። በዚ ድማ ንሱ ክበኣሶም ከም ዘለልዓለ ግን ዋይልድ ኣይተሰማምዐን። በንጻሩ ድማ ካብ ጉርቡ ንኸውፅኦን ጉሩ ድማ ካብ ጭንቀት ንምውፃእ ባቡር ንምስቃል ወሰነ። እቲ ዘገርም ግን ኣብቲ ባቡር ውሽጢ ንኦቶ ረኺብዎ ነቲ ክቡር እምኒ ሃቦ። እንተኾነ ግን እቶም 6 ጨካናት ሃንደበት ስለ ዝመፁን ነቲ እምኒ ክምንጥሉ መሰናኽል ስለ ዝፈጠሩሎም ግን ሰላሞም ተዘረገ። በዚ ድማ ንጉሩ ምስ ሓዝዎ ኦቶ ድማ ንምሕባእ ፈተነ። ድሕሪዚ ንኤቭሊ ፖላይስ ኣብቲ ቦታ በፂሖም ኣብ መንጎ ኣተዉ። በዚ ድማ ስጉምትን ንምውሳድ ተቐራረቡ። ናይ ቻይናውያን 1 ዓመት ምስ በጽሐ ግን ቤል ንኹሉ ነገር ንምዕናው ወሲና ነቲ ዝሓዘቶ ክቡር እምኒ ሽሑር ተጠቂማ ንባዕላን ንኣባላተን ናብ ኣራዊት ተቐይራ ንናይ ኤቭሊ ኣባላት ብቐሊሉ ክትስዕሮም ከኣለት።
እዚ ከምዚ ኢሉ ከሎ ድማ ጉሩ ተታሒዙ ኣብ ዓብ ናይ መንደቕ ሰዓት ተኣሰረ። ኬቨንን ነቶም ካልኦት ብፆቱን ድማ ዓቕሚ ክህልዎም ኣይከኣለን። ኣብ መንጎ ግን ዋይልድ ንሽዱሽተኦም ሕነን ንምፍዳይን ንጉሩ ንምድሓንን ሃንደበት መፀሞ በዓል ኬቨን እውን ምስኡ ምስ ዋይልድ ተፀንበሩ። በስቲ ማ ተሓጋጊዞም ነቲ ባእሲ ንምስዓር ተቃረቡ። ጉሩ ግን ሕጂ እውን በቲ ዓብ ሰዓት ተታሒዙ ነበረ እሞ ፋሕተርተር ይብል ነበረ። እንተኾነ ግን ኦቶ ከድሕኖ ይመጽእ እሞ ንጉሩ ካብ ተጸሚድዎ ዝነበረ ቦምቢ ንምድሓን ብሓደ ጸዓሩ። ኣብ ተመሳሳሊ ሰዓት ቤላ ኣብ ልዕሊ ዋይልድ ሓያል ሓዊ ተፊኣ ኣብ መሬት ከም ዝወድቕ ገበረቶ። ጉሩ ድማ ኣብ ቀጻሊ ታርጌት ነበረ እሞ እቶም ኣባላት ኣብ ልዕሊኡ መጥቃዕቲ ቅድሚ ምፍናዎም ኬቨንን የዕረኽቱን ነቲ ዝተለማመድዎ ውሽጣዊ ሓይል ተጠቂሞም ንዕኡ ንምሕላው ተዋግእሉ። ኣብ መንጎ እቲ ባእሲ ድማ ጉሩ ነቲ ክቡር እምኒ ክሕዙ ከኣለ እሞ ንቤላን ንብፆታን ናብ ንኣሽቱ እንስሳታት ክቕይሮም ከኣለ። እቶም 6 ጨካናት ድማ ተሳዒሮምን ተማሪኾምን ምስ ተኣሰሩ ዋይልድ ድማ ንዝበፅሖ ጉድኣት ናብ ሕክምና ረድኤት ንምርካብ ብቕልጡፍ ናብ ሕክምና ተወሰደ። በቶም ናይ ጉሩ የዕሩኽ ሽግር ዋላ እንተተፈጠረ ጉሩ ግን ንዕኦም ንዘይምስጓግ ወሰነ እሞ ነቲ ተግባር ድማ ልባዊ ይቕሬታ ይሓትት። እቲ ጉዳይ ምስ ተረጋግአ ናይ ኤብሊ መራሒ ናብቲ ቦታ ይመጽእ እሞ ዋይልድ ድማ ምስቶም 6 ጨካናት ኣባል ብምባሩ ክእሰር ኣለዎ ዲሉ ይሓቶ። እቲ ባእሲ ካብ ዝካየድ ድሕሪ ዝተወሰነ መዓልታት ጉሩን የዕሩኽቱን ንናይ ዋይልድ መድፋእ ኣመልኪቶም ንሓዘን ተኣከቡ። ኣኽብሮቶም እንዳገለጹ ከለዉ ግን ዋይልድ ብድሕሪ መጺእ ጉሩ ምስ ረኣዮ እቲ ነገር ሓሶት ምዃኑ ተረድአ። ካብ ቤት ማእሰርቲ ንምህዳምን ነቲ ገበን ካብ ናይ ኤብሊ መዝገብ ንምጥፋእ ዝተገበረ ዕላማ ነበረ። ድሕረዚ ጉሩን ዋይልድን ነቶም ካልኦት ንድሕሪት ገዲፎም ኣርሒቖም ይኸዱ። ድሕሪ ዝጉሩ ንፋርዮ ንሕማቕ ሓሳባት ክሕግዞ ከም ሳይንቲስት ንኽቆፅሮ ወሰነ። ኣብ መጀመርያ ዶክተር ፋርዮ ነቲ ሓሳብ ኣይተቐበሎን። እንተኾነ ግን ድሕሪ ዝተወሰነ ምእማን ናብ ኣባላቶም ክጽንበር ይሰማዕ። ድሕሪ ብፋርዮ ዝሰርሖ ኣውሮፕላን ጉዕዞ ጀመሩ። ኣብ መወዳእታ ድማ ጉሩ ምስ ብፆቱ ናብ ቀጻሊ ተልእኾም እንዳምርሑ ርኢና ትእስብትና ኣብዚ ንውድእ። ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። ከም ዝፈተኹም ኣይጠራጠርን ነዛ ቪድዮ ላይክ ሼር ብምግባር ዘለኩም ሃናፅሬት ይኹን ሓበሬታ ኣብ ኮመንት ሴክሽን ኣሙጡልና። ናይ ወዲ ተኸታተልቲ መደብና ንምዃን ሰብስክራይብ ዘይገበርኩም ሰብስክራይብ ጎር እንዳበልኩ ኣብ ቀጻሊ ብኻልእ መደብ ሳብ ንራኸብ ሰሰናዩ።